ነዚ ትልሚ ኣብ ዓወት ንምብጻሕካ ካብ ማርስ ናብ መሬት ብቐጻሊ ክትመላለስ ዓቕሚ ዘለዋ መንኮርኮር ንምህናጽ ብዘይ ዕረፍቲ ኣብ ጻዕሪ ይርከብ። ኤሎን ማስክ ኣብ ጠፈር ዝገብሮ ምርምራት እናቐጸለ ከም ካልኣይ ዕላማ ንዝሓዞ ንመሬትና ብዝወሓደ ብከላን ዝለዓለ ምንጪ ጸዓትን ዘመንጩ ምህዞታት ንምቕራብ ዝሓለኑ ኣገደስቲ ምርምራት ኣበገሰ። ቀንዲ ኣብ መሬት ዝሓዞ መደብ ምስ ናይ ቴስላ ሞተር ዝተኣሳሰር ኮይኑ ምስ ምኩር በዓል ሞያ ማርቲን ኤበርሃርድ ብምትሕባር $70 ሚልዮን ብምውፋር ንምዕባለ ናይ ኤሌክትሪክ ተሽከርካሪ ዝውዕል ትካል መስረተ። ኣብ 2006 ኣቦ መንበር ናይቲ ትካል ኣብ ዝነበረሉ እዋን ድማ እታ ፋልመይቲ በቲ ትካል ዝፈረየት ሮድስተር ዝተሰሜት ብኤሌክትሪክ ዝተሰርሐት ተሽከርካሪት ንኽትፈሪ ዓብ ኣስተዋጽኦ ገበረ። ካብ ዝቐጺሉ እውን ፀሓያዊት ከተማ ዝሰምያ ሓዳሽ ናይ ጸዓት ትካል ክምስርት ተበገሰ። ፔተርን ሊንዶንን ዝተሰምዩ ደቂ ሓወቡ ብምምዋል ድማ ነዛ ትካል ኣብ 2006 ከም ዘበግስዋ ገበረ። ጸኒሑ ኸኣ ኣብ 2016 ድማ ነዛ ትካል ብ$2.6 ቢልዮን ዓደጋ። ዓመት 2008 ኣብ ታሪኽ ርእሰ ማላዊት ሕብራት መንግስታት ኣሜሪካ እታ ዝኸፈት ዓመት ነበረት። መስከረም 29 2008 ኣብ ታሪኽ ኣሜሪካ እቲ ዝዓበየ ቁጠባዊ ምከዝ ዝተረኣየላ መዓልቲ እያ ነይራ። ብሰንኪ ዘጋጠመ ዘሕታለ ኣብ ዋጋ ብርክታት ድማ ዓርሞሽሽ ቁጠባዊ ትካላት ኣሜሪካ ኣብ ታሪኽን ርአንኦ ዘይፈልጣ ናይ ጥፈሻ ሓደጋ ኣንጸላልወን። ብሰንኪ ዘን ትካላት ዝወሰድኦ ብኣልማማ ሰራሕተኛታትን ናይ ምስጓግ ውሳነ ድማ ማእከላይ ቀጸላ ሕብረተሰብ ኣሜሪካ ኣብ ዓቢ ቅልውላ ወደቐ። ካብዚ ካብ ኣሜሪካ ሓሊፉ ንመላእ ዓለም ዘሰንበደ ሓደጋ ውልዶ ትካላት ኤሎን ማስክ እውን ኣየምለጣን። ዝርከቡ ገንዘቡ ኣጠራቂሙ ካብ ባዶ ዝመስረተንን ከም ብሌን ዓይኑ ዝከናኸነንን ትካላቱ ከምቲ ክኽበልና ክርኢ ዘይተዋሕጠሉ ኤሎን ማስክ ድማ ዘለዎ ናይ ውልቆ ሕሳባት ነጊፉ ነዘን ትካላት ካብ ኣፍ ሞት ከድሕነን ተጓየየ። ኣብ ዓመት 2009 ጠር ዝብል ገንዘብ ኣብ ውልቃዊ ናይ ባንክ ሕሳቡ ዘይነበሮ ኤሎን ማስክ ብሰንኪ እዚ ንመዓልታዊ መነባብሩ ንምምራሕ እውን እንተኾነ ኣብ ልቕሕ ክምርኮስ ተገደደ። ኣብዚ እዋናት ቦርድ ትካል ተስላ ኤሎን ማስክ ነዚ ትካል ንምድሓን ብዝገበሮ ናይ 40 ሚልዮን ወፈያ ምርኩስ ብምግባር ዋና ፈጻሚ ናይዚ ትካል ክኸውን ብዓብላሊ ድምፂ ኣጽደቆ። እቲ ምስ ትካል ተስላ ዝተኣሳሰሩ ዓበይቲ ራእይታት ዝነበሮም ማስክ ድማ ኣብ ስርዓተ ጸዓት ዓለምና ሱርበት ተኸው ለውጢ ንኸምጽእ ዓብ መንጠር ባይታ ረኸበ። በዛ ኣብ ትካል ተስላ ብዘመዝገቦ ዓወት ሞራል ዝሰነቐ ማስክ ትካል ስፔስ ኤክስ ምስ ናሳ ታሪኻዊ ዝኾነ ውዕል ክፍርም ምብቅዑ እውን ካልእ ሞራሉ ዘበረኸ ፍጻመ ነበረ። እዚ ትካል ስፔስ ኤክስ ናብ ጠፈር ንጠፈርተኛታት ናሳ ቀረባት ንኸብጽሕ ዝኣተዎ ናይ $1.5 ቢልዮን ውዕል ካብ ትካል ስፔስ ኤክስ ሓሊፉ ንትካል ተስላ ናይ ደገ ኣውፈርቲ ንኸረክብ እውን ዓብ ኣስተዋጽኦ ረኸበ። ከም መርኣያ እዚ ድማ ኣብ 2010 ትካል ተስላ ዕውዝ ዝኾነ ናብ ህዝቢ ርእሰ ማል ናይ ምሻጥ ወፈራ ብምግባር ኣገራሚ ዝኾነ ናይ $226 ሚልዮን ዝዋግኡ ብርክታት ብምሻጥ ዋንነታ ናብ ህዝቢ በለት። ድሕሪ ናይ 1956 ፎርድ ዝገበረቶ ውዕል ድማ ሓድሽ ታሪኽ ኮይኑ ተመዝገበ። ማስክ ድማ ነቲ ዝነበሮ ክሳራታት ንምስኽኻል ከባቢ $15 ሚልዮን ዝዋግኦም ብርክታት ናብ ህዝቢ ሸጠ። ኤሎን ማስክ ኣብዚ እዋናት ካብ ማርቨል ስቱድዮ ኣብ ካልኣይ ክፋል ፊልም ኣይሮን ማን ንገለ ደቓይቕ ክዋሳ ብዝቐረበሉ ዕድመ መሰረት ኣብ ዓይኒ ኣፍቀርቲ ሆሊውድ ክበጽሕን ዝንኡ ድማ ካብ ማሕበረሰብ ንግዲ ሕብራት መንግስታት ኣሜሪካ ሓሊፉ ናብ መላእ ህዝቢ ዓለም ክበጽሕ በቕዐ። ማሕበራዊ ህይወት ማስክ እውን እንተኾነ ብተመሳሳሊ ብዙሕ ውረድ ደይብ ዝበዝሖ እዩ ዝነበረ። ምስቲ ኣብ 2000 ዓመተ ምህረት ተምሃራይ ዩኒቨርሲቲ ኮንስን ከሎ ዝተመርዓዋ ካናዳዊት ጸሓፊት ጃስቲን ኣብ 2008 ተፋትሐ። ኣብ 2000 ዓመተ ምህረት ዝተወልደ ቀዳማይ ውላዶም ኣብ 10 ሰሙን ብሞት ብምፍላዩ ኣዝዩ ዝሕዝን ኣጋጣሚ እኳ እንተነበረ ጸኒሑ ግን ካብዛ ሰበይቱ ማናቱን 3 ማናቱን ውላድ ብምርካቡ ብድር ተኻሕሰ።
ብድሕሪ መፍትሑ ምስታሉላ ሪሌይ ዝተባህለ ተዋሳኢት ርክብ ጀመረ እሞ ኣብ 2010 ድማ ንኽምርዓው ወሰኑ። መሊሶም ከዓ ኣብ 2012 እንኳ ተፋትሑ መሊሶም ግና ኣብ 2013 ተመርዓው። እንተኾነ ግዳ ኣብ 2014 ርክቦም ብፍትሕ ተዛዘመ። ደረጃ ዕቤቱ ብናህሪ ክውስኽ ዝጀመረ ትካል ስፔስ ኤክስ ኣብ መወዳእታ ናይ ዓመት 2015 24 በረራታት ናብ ማእከል ጠፈር ብምክያድ ዓለማዊ ክብረ ወሰን ዝሰበረ ብዝሒ ቀረባት ኣበርከተት። ኣብዚ ከይተደረተ ጽፈት ቴክኖሎጂ ጠፈር ክብ ንምባል ከይተሓለለ ብዝገበሮ ጻዕሪ ኣብ 2016 ስፔስ ኤክስ ፋልኮን ዝተሰሜት መንኮርኮር ዝትካል ብዘይ ጉዳት ኣብ ውቅያኖስ ናይ ምዕላብ ቀዳማይ ዕውት ፈተነ ኣካየደት። ካብዚ ዓወት ብምብጋስ ድማ ኣብ 2018 ፋልኮን ሄቪ ዝተሰሜት ኣዝያ ግዝፍቲ መንኮርኮር ፋልማይ በረራ ብዓወት ናብ ጠፈር ኣካየደት። ዋሕዚ ሓደሽ ሓሳባት ምምንጫው ዘየቋርጽ ኤሎን ማስክ ንቕልጣፈ መጓዓዝያ ዓለምና ሱርበት ተኸውለውጥ ከምጽእ ተስፋ ዝንበረሉ ብሃይፐርሉፕ ዝፍለጥ ብቫኪዩም ሻምብቆ ናይ ዝንቀሳቐሳ ቅልጡፋት ባቡራት ሓድሽ ፕሮጀክት ኣበገሰ። ብኽልስ ሓሳባዊ ግንዛበ እዘን ባቡራት ካብ ሎስ አንጀለስ ክሳብ ሳን ፍራንሲስኮ ማለት 615 ኪሎ ሜትር ኣብ ውሽጢ 30 ደቂቕ ናይ ምብጻሕ ዓቕሚ ዘለወን እየን። በዚ ከይተሓፅረ ጽልዋ ሓሳባቱ ብምስፋሕ ማስክ ኣብ 2016 ቦሪን ዝተሰሜ ኣብ ብትሕቲ ከተማታት ዝሓልፍ መርበባት ናይ ቅልጡፍ ጽርግያታት ዝውዕል ገለርያታት ኣብ ምኹዓት እትነጥፍ ትካል መስረተ። እዚ መደባት ዕውት ምስ ዝኸውን ድማ ኣብ ዓለምና ብሰንኪ ረሓቕ ቦታ ዝጠፍእ ዝነበረ ምብኻን ግዜ ምብኻን ግዜ ብተዓጻጻፊ ከጉድሎን ኣብ ዓለምና ድማ ቅልጡፍ ቁጠባዊ ዕቤት ከምጽእን ተስፋ ይንበረሉ። ዓመት 2017 ኤሎን ማስክ ኣብ ማሕበራውን ፖለቲካውን ህይወቱ ብዙሕ ውረድ ደይብ ዝረኣየላ ዓመት ነበረት። ኣብ መጀመርታ ምምራጽ ዶናልድ ትራምፕ ማስክ ኣባል ቤት ምኽሪ ንግዳዊ ጉዳያት ትራምፕ ኮይኑ ተመሪጹ ነበረ። እዚ ድማ ካብ ህዝቢ ዓብ ተቃውሞ ኣምጽኣሉ። ንትራምፕ ካብቲ ኣብ ፓሪስ ናይ ኣከባባዊ ስምምዕ ንኸይወፅእ ከእምኖ ዝገበሮ ፈተና ስለ ዘይሰለጦ ድማ ካብቲ ቤት ምኽሪ ብገዛእ ፍቓዱ ክወፅእ ወሰነ። በዚ ጉዳይ ኣብ ርቡሽ መንፈስ ኣብ ዝነበረሉ ድማ ምስ ኣብቲ እዋን ኣፍቃሪቱ ዝነበረት ህብብቲ ተዋሳኢት ሆሊውድ ኣምበር ኸርድ ዝነበረው ፍቕራዊ ዝምድና ዓመት ኣብ ዘይመልእ ግዜ ብዘጋጠሞም ዘይምርድዳእ ርክቦም ክዛዝሙ ተቐስቡ። እቲ ናይ ምፍልላይ ግዜያት ድማ ኣብ ህይወቱ ኣዝዩ ከቢድ ተመክሮ ከም ዝነበረ ማስክ ይገልጽ። ነታ ከምብሌን ዓይኑ ዝሪኣን ከም መተካእታ ሽሙ ዝተጸውዓላን ትካል ተስላ ናይ ውልቂ ዋኒን ክገብራ ብምሕላን ማስክ ኣብ 2018 ነዛ ትካል ንነፍሲ ወከፍ ብርኪ $420 ብምዕዳግ ውልቃዊት ዋኒኑ ክገብራ መደብ ከም ዘለዎ ኣብ ውልቃዊ ናይ ትዊተር ሕሳቡ ጽሓፈ። እንተኾነ ግን ካብ ትስቢቱ ወጻኢ ካብ ቦርድ ትካል ተስላ ማዕበላዊ ተቃውሞ ገጠሞ። ብሰንኪ ዝበዝሖ ክስ ድማ ናይ $20 ሚልዮን ካሕሳ ክኸፍልን ካብ ናይ ኣቦ መንበርነት ቦትኡ ክወርድን ተወሰነሉ። እዚ ከይኣክል ነዛ ትካል ወኪሉ ንዝገብሮም ውልቃዊ ርክባትን ምክትታልን ቁፅፅርን እተካይድ ኮሚተ ከቕውሙን በዚ ትካል ተወሰነ። ኣብ ዝቐጸለ ዋርሕ ትካል ተስላ ነታ ህዝቢ ዓለም ብሃንቀውታ ዝጽበያ ዝነበረ ሳይበር ትራክ ዝሰመያ ሓዳሽ ፒክኣፕ ዓይነታት ተሽከርካሪት ንምርኢት ኣውረደ። በዚ ዓወት ኣመና ዝተሓጎሰ ኤሎን ማስክ ዓመት 2019 ነዛ መኪና ንመዓልታዊ ንጥፈታቱ ክጥቀመላን ንህዝቢ ዓለም ድማ ከላልያን በቕዐ። ኤሎን ማስክ ኣብዚ እዋን ምስቲ ኣብ 2018 ቃል ኪዳን ዝኣሰረላ ሙዚቀኛ ግሪምስ ስታርክን ኤክስ ዝሰመየው ውላዱን ሕጉስ ናብራ ይመርሕ ኣሎ። $170.6 ቢልዮን ኣሜሪካ ዝውንን ኤሎን ኣብ መሳልል ሰብ ጸጋ ዓለምና ኣብ ሳልሳይ ደረጃ ይርከብ። ዝውንኖ ዋኒናት ንርሑቕ መጻኢ ዝዓለመ ብምዃኑ ግዳ እዚ ኣብ 3 ኣጋጣሚታት ጸላዊ ሰብ ዝዓመት ተባሂሉ ብታይም መጋዚን ዝተሰመየ በዓል ጸጋ ኣብ ርሑቕ መጻኢ ሃብቱ ብተዓጻጻፊ ክውስኽ ብሰብ ሞያ ቆጠባ ዓለምና ይግመት።
علامة أزجعبنا قداسن انتغينو ولا عالم بملئتا أنصار كانت تعتقد بعوت أما فتسم تاخد بتصحيحة إيلون ماسك بتدقاقا مزز زربا تغسيا نازي يمثلنا إلو متحزنا كبران انتخاتلتنا مساخم زتصنحكم موسيقر ماتسيني كساب استفلت حستن الرخبكا أبزل لغمو سلام